سلام كما يتخونوا تخاتلت مدبنا كندا እታ ንጉዛሓት ስደተኛታት ከም معرفيت ናይቲ ዝነውሐን ዓቕሊ ዝሓትትን መስርሕ ከም ተስፋ ሰሪሕና ንልወጠላ ተማሂርና ንዓቤላ ሰላም ዘለዋ ደቅና ጽቡቕን ዓይነታውን ትምህርቲ ዝረኽቡላ ሃገር ተስፋያ ብርግጽ ካናዳ ብዙሕ ጽቡቕ ነገር ይዘለዋ ግን ከኣ እዚ ኣቦቱ እንዳሃለወ ከምቲ ኣብ ርእስና ንሓስቦ ኩሉ ነገር ይጥዑም እቲ ኣብ ዝተፈላለየ ማሕበራዊ መራኸቢታት ንሪኦን እንሰምዖን ናይ ምቾትን ቀበጥበጥን ህይወትን ከ ነቲ ሓቂ ይውክሎ ድዩ ንሎሚ ነቲ መብዛሕትኡ ኣብ ካናዳ ዝነብር ሰብ ዓዊሉ ዘይዛረበሉ ንኤርትራውያን ስደተኛታት ኣብ ካናዳ ምስኣተው ዘጋጥሞም ዘሎ ዓበይቲ ብድሆታት ወይ ሽግራት ክንርኢ ኢና ኣቐዲመ ግን ናይዚ መደብ ዕላማ ነቶም ንካናዳ ንምኻድ ኣብ መስርሕ ዘለኹምን ትዳለው ዘለኹምን ኣብታ ሃገር እንታይ ብድሆታት ይጽበየኩም ከም ዘሎ ኣቐዲምኩም ብምፍላጥ ስነኣምራዊ ምድላዋት ንኽትገብሩ ዳእምበር ካናዳ ሕማቕ ሃገርዩ ወይ ናብኡ ገጽኩም ኣይትኸይዱ ንምባል ከም ዘይኮነ ክትርድኡልና ኣቐዲምና ንሕብር ቅድሚ ናብቲ መደብ ንቕጻልና እቶም ነዛ ቻነል ሓደሽቲ ዝኾንኩም ሳብስክራይብ ክትገብሩን እዛ ቪድዮ እንተፈቲኹማ ድማ ላይክ ክትጽውጡን ከዘኻኽረኩም ይፈቱ ሕጂ ናብቲ መደብ ከሰጋግረኩም ሰናይ ምክትታል እቲ ንጉዛሓት ኤርትራውያን ወይ ንጉዛሓት ስደተኛታት ካናዳ ምስኣተው ካብ ዘጋጥሞም ብድሆታት እቲ ቀዳማይ ነጥቢ ኢልና ክንሰርዖ ንኽእል ናይ ባህሊ ምንዋጽ ወይ ካልቸር ሾክ እዩ ብዙሓት ካባና ናብ ካናዳ ቅድሚ ምእታውና ከምዚ ቋንቋ እንግሊዝ ንኽእል ወይ ንመለኽ እዩ ድመስለና ግና እቲ ኣብ ካናዳ ዘሎ ኣዘራርባ ወይ ኣክሰንት ብጣዕሚ ኣዝዩ ፍሉይ ወይ ድማ ዘይክርዳእና ወይ ንብዙሓት ሰባት እውን ከምኡ ፀገም ናይ ኣክሰንት ኣዘራርባ ዋላ ንኽእል ኢና ኢሎም ይኽዱ እቲ ኣብኡ ዘሎ ኣዘራርባ ወይ ኣክሰንት ብጣዕሚ ፍሉይ ዝበለ ኮይኑ ይጸንሖሞ ኣብኡ ናይ ቋንቋ ምሽጋር ወይ ድማ ናይ ቋንቋ ሽግራት ከጋጥሞም ይኽእል እቲ ካልእ ድማ እቲ ቁልጡፍ ናይ ስራሕ ባህሊ እዩ ምስቲ ኣብ ናይ ኤርትራ ወይ ድማ ናይተን ትነብሩለን ዝነበርኩም ሃገራት ህድእ ዝበለ ህይወት ክናጻጸር ወይ ክጋጠም ከሎ ብጣዕሚ ዓቢ ፀገም እዩ ዝፈጥር ኣብዚ ሰባት ኣብ ካናዳ መብዛሕትኡ ግዜ ዳይሬክት ወይ ብቐጥታ እዮም ዝዛረቡ ኣባና ዝተለምደ ድማ ክብረት ወይ ትሕትና ጌርና እንሪኦ ብዙሕ ነገራት ኣሎ ንዓኣቶም ግን ከምዚ ዘይጠቅም ወይ ድማ ከምዚ ኣብ ነፍስኻ ዘይተተኣማመን ክመስሎም ይኽእል እዩ እዚ እውን ብጣዕሚ ኣብቲ ናይ ባህሊ እቲ ተዓብያ ኩሉ ነገራት ማለት እዩ ብጣዕሚ ኣዝዩ ፍልልይ ከም ዘሎ እዩ ዘርኤና ካልእ ምስ እዚ ዝተኣሳሰር ማለት እዩ እቲ ናይ ኩነታት ኣየር ናይ ካናዳ እዩ ካናዳ ዝበዝሐ 3 ወይ 4 ወርሒ ጥራዩ ፀሓይ ዘለዎ እዚ ኣብ ዝበዝሐ ኣውራጃታት ናይ ካናዳ ማለት እዩ እቲ ዝተረፈ 8 ወርሒ ግን ናይ በረድን ቁርን እዩ እዚ ድማ ንብዙሓት ኤርትራውያን ካብ ገዛ ከይወፁ ምንቅስቃሳቶም ክድርቱ ወይ ክንክዩ እዚ ምስ በዝሐ ድማ ኣብ ገለ ሰባት ናይ ኣእምሮ ጭንቀት ወይ ድማ እዚ ሲዝናል ዲፕሬሽን ኢልና ንጽውዖ ከምኡ ክፈጥረሎም ይረአዩ በዚ ድማ እቲ ካናዳ በረድ እዩ ዝብል ንሰምዖ ብተግባር ክትነብሩ ከለኻ ብጣዕሚ ብሓቂ ቀሊል ነገር ኣይኮነን እቲ ካልእ ኤርትራውያን ኣብ ካናዳ ምስኣተው ካብ ዘጋጥሞም ዘለዉ ዓበይቲ ብድሆታት ካብቶም ዓበይቲ ዝበሃሉ ማለት እዮም እዚ ናይ ስራሕ ምርካብ ብድሆ ማለት እዩ ብዙሓት ኤርትራውያን ኣብ ሃገሮም ወይ ካብቲ ዝነበሩሉ ካናዳ ቅድሚ ምእታዎም ዝነበሩ ሃገር ናይ ዲግሪን ሞያን ሒዞም እዮም ዝመፁ ኢንጂነራት ክኾኑ ይኽእሉ መምህራን ዶኳትር ወዘተ ወዘተ ግን ካናዳ ምስ መፁ እቲ ወረቐቶም ተቐባልነት የብሉን ምክንያቱ ኣብ ካናዳ ስራሕ ደሊኻ ኣብ ተመልክተሉ ወይ ኣፕላይ ኣብ ትገብረሉ እዋን እዚ ካናዳን ኤክስፔሪየንስ ወይ ናይ ካናዳ ናይ ስራሕ ተመክሮ ዝበሃል ዓብይ ሓጹር ኣሎ ስራሕ ክትረክብ ተመክሮ የድልየካ ተመክሮ ክትረክብ ድማ ስራሕ የድልየካ እዚ ዑደት እዚ ንብዙሓት ምሁራት ኤርትራውያን ኣብ ትሑት ጉልበት ዘድልዮ ስራሕ ወይ ድማ ሰርቫይቫል ጆብስ ከም ዝኣትዉ ገይርዎም ኣሎ ኣብ ካናዳ ገንዘብ ሰሪሕካ ይርከብ እዩ
ግን ሰባት ልዕሊ ዓቕሞም ወይ ድማ ዓቕሞም ዘይምጥኖ ስራሕ ክሰርሑ ከለዉ ዝስምዖም ስነ ልቦናዊ ጸቕጢ ቀሊል ኣይኮነን። ገለገሊኦም ድማ ትምህርቲ እንደገና ክጅምሩ ይሓስቡ እሞ ግን ግዜ ስለ ዝወስድ ምስኡ ድማ ክሰርሑ ስለ ዘለዎም ክሰርሑ ድማ ግዜ የብሎምን። እዚ ዓይነት ፀገም እዚ ብዙሓት ኣሕዋትና ብጣዕሚ ዝሽገርሉ ዘለው ፀገማት እዩ። ኤርትራውያን ኣብ ካናዳ ካብ ዘጋጥሞም ዘለው ዓበይቲ ብድሆታት ብሳልሳይ ነጥቢ ዝስራዕ ድማ ናብራ ካናዳ ብጣዕሚ ክቡር ብምዃኑ እዩ። ኣብዚ እዋን ብፍላይ ኣብ ዓበይቲ ከተማታት በዓል ቶሮንቶ፣ ቫንኮቨር ወይ ካልጋሪ ዝኣመሰላ ዋጋ ክራይ ገዛ ሰማይ ዓሪጉሎ። ሓደ ስደተኛ ካብቲ ዝረኽቦ ደሞዝ እቲ ፍርቂ ወይ ልዕሊ ፍርቂ ንገዛ ክራይ ዝኸፍሎ። ብዘይካ ክራይ ገዛ ኢንሹራንስ መኪና፣ ኢንተርነት፣ መግቢ ወዘተ ኩሉ ክቡር እዩ። ስለዚ ሓደ ሰብ በይኑ ሰሪሑ ንስድራ ከመሓድር ብጣዕሚ እዩ ዝኸብዶ። ሰብኣይን ሰበይትን ተሓጋጊዞም ክሰርሑ ግድን ይኸውን። እዚ ድማ ነቲ ማሕበራዊ ህይወትን ኣተኣላልያ ቆልዑን ብጣዕሚ እዩ ዝጸልዎ። ብዙሓት ኤርትራውያን ንስድራ ቤቶም ወይ ኣብ ኤርትራ ወይ ኣብ ስደት ንዘለዉ ክሕግዙ ስለ ዝደልዩ ድማ ድርብ ስራሕ ወይ ዳበል ሽፍቲ ክሰርሑ ይረኣዩ። እዚ ድማ ኣብ ዝተናውሐ ግዜ ንጥዕንኦም ኣብ ሓደጋ የውድቆ። ራብዓይ ማሕበራዊ ጽምዋን ምክልባት ቆልዑን። ኣብ ኤርትራ ወይ ድማ ኣብተን ካናዳ ክሳብ ንኣቱ ከም መሰጋገሪ ንጥቀመለን ሃገራት ኩሉ ግዜ ምስ ጎረቤትካ ትዕልል፣ ቡን ትሰቲ፣ ትፃወት፣ ሓቢርካ ትበልዕ ከምዚታት ማሕበራዊ ናብራ ብጣዕሚ እዩ ጽቡቕ ማለት እዩ። ኣብ ካናዳ ግን ኩሉ ሰብ ቢዚ እዩ። እዚ ንኽትረኽቦ ድማ ኣዝዩ ኣሸጋሪ እዩ። ካብዚ ሓሊፉ እውን ጎረቤትካ መን ምዃኑ ዘይትፈልጠሉ ግዜ ኣሎ። እዚ ድማ ጽምዋ ይፈጥር። ካልእ ዝኸበደ ድማ ጉዳይ ቆልዑ ኣሎ። ወለዲ በቲ ናይ ሃገሮም ወይ ድማ ናይ ኤርትራ ባህሊ ክመርሑ ይደልዩ። ደቆም ድማ በቲ ናይ ካናዳ ናጽነት ዘለዎ ባህሊ ይዓብዩ። ኣብ መንጎ ወለድን ደቆምን ድማ ናይ ርድኢት ጋፕ ወይ ድማ ጀነሬሽን ጋፕ ይፍጠር። ቆልዑ ብቋንቋን ኣተሓሳስባን ካብ ወለዶም ይርሕቑ። ወለዲ ድማ ደቅና ካብ ኢድና ይወፁ ኣለዉ ኢሎም ይጭነቑ። እዚ ድማ ኣብ ብዙሓት ኤርትራውያን ስድራ ቤታት ዘጋጥም ዘሎ ግን ከዓ ብዙሕ ዘይዝረበሉ ጉዳይ እዩ። ባርከስ ክቡራት ተኸታተልቲ እዚ ኩሉ ክንብል ከለና ደጊመ ካናዳ ሕማቕ ሃገርያ ማለት ኣይኮንኩን። ክንደይ ኤርትራውያን ኣለዉ ነዚ ኩሉ ብድሆታት ሰጊሮም ተማሂሮም ሰሪሖም ንገዛእ ርእሶምን ስድሮኦምን ዝሕግዙ ብዙሓት ንፉዓት ኤርትራውያን ኣለዉ። እቲ መልእኽቲ ግን ከምቲ ኣቐዲመ ኣብ መእተዊ ዝሓበርኩ ቅድሚ ናብ ካናዳ ምእታውካ ክትፈልጦ ዘለካ ነገራት ወይ ድማ ኣብ ኣእምሮኹም ኣቐሚጥኩሞ ወይ ድማ ተዳሊኹምሉ ክትጸንሑ ዘለኩም ነገራት ንምፍላጥ እዩ። ካልእ እንታይ ክብለኩም ደለ ነቲ ምኻድ ወይ ድማ ነቲ ናብ ካናዳ ምእታው ጥራይ እንተዘይሓሰብኩም ዝበለፀ እዩ። ቅድሚኡ እዚ ኩሉ ክብለኩም ፀናሕኹ ኣብ ግምት እትኹም ዘድልየኩም ትምህርትን ሞያን ሒዝኩም እንትኸድኩም ከዓ እቲ ዝበለፀ እዩ። ናይ ትምህርቲ እንተወሓደ ቋንቋ እንግሊዝ መሊኽኩም ወይ ድማ ድሓን ዝኾነ ከረዳዳእኩም ዝኽእል ቋንቋ ሒዝኩም ክትከዱ በዚ ኣጋጣሚ እዚ ከዘኻኽረኩም ይፈቱ። ባርከስ እቶም ኣብ ካናዳ ዘለኹም ዝገጥመኩም ዝዓበየ ብድሆ ካብዚ ክገልጾ ዝጸናሕኹ ድዩ ዋላስ ካልእ እንድሕር ኣለኩም ወይ ድማ እቶም ናብ ካናዳ ክትመፁ ተሓስቡ ዘለኹም ኣብ ኮመንት ጻሓፉልና። ተመክሮኹም ንኻልኦት ክምህር ስለ ዝኽእል ኣብ ኮመንት ተመክሮኹም ከተካፍሉ ብክብሪ ይዕድመኩም። ንሎሚ ዝነበረና ትሕዝቶ እዚ ይመስል። እዚ ቪድዮ ጠቓሚ ኮይኑ እንተረኺብኩሞ ላይክ ምግባር ኣይትረስዑ። ከምኡውን ነዚ ቻነል ሳብስክራይብ ብምግባር ስድራ ንኹኑ። ኣብ ዝቕፅል ብኻልእ ኣርእስቲ ክሳብ ንራኸብ ሰላም ንኹልኹም።